سلام تعنا قبلنا كبرات تخاتلت مرب نيوس لما عنتون كم تلمود بخلت عبيت يسبر زينا هاتي مسئلكم زلهم بتي قدامي كان ريوز حسبنا يسبر زينا بزعبا تي جنوسايد او سرعة بلزقنا اب علامات اخبابي مرواز تبع الخبابي ناي درون متكعتي فتيمو تي زغني اخوينات اواج حزي بأكل بجبري أب كبابتات علامات أب كبابتات دو تجري بنصر جميرو خمزلو زي بس حنا حبريت ملاقيتلو زي بزرزر كريوينات خلأي سبرتينا نادما سلسة تانكتات تماريخن زي بالحبريت عبت إحنا لو زي أب مونغوتي ناي بلتقنا سرعة حيل تدفانو نيكيد بزلو خوينات أب كبابتات ناي سمين ولو كبابتاتن أب ناي مبرق جوجام كبابتاتن زلو حيل تدفانو بزوسد ومتقعد سلسة تانكتات بلتقنا خمس تماريخ زي بس حنا حبريت ملاقيتلو زياتهم بزرزر زبالة ملكوعنا باهم كنا بصحوينا حزون نفتنا مجمرة ناي سبرتينا نقدم محلافنا جن حزون هزبنا زكالو خلوت نقاطات نخجبرن اتناي بلزقنا سرعة حزون بستفلا لي ملكوعو أو استفلا لي بوتاتات بناي درون حيلتات عبيت متقعتات كفتم عبيت مدلوات زازيمهم تتنقق كم زولون دروكا أب كبابتات ناي علامات ناي مرواز تبع الخبابي متقعتي فتيمة خمزلان እዩ ትዝበጽ حنا حبريتا زملاخت زلمو تهزبنا حزون بزخدو بخلو خبابتات عبيت زبالو طنقاقا نخفصم حزبنا طراي زيكون دماتي ناي تي دي اف حيلتاتنا تناي جاغانو سراويتنا حزون ببغزيو نحزبون نمريتون قبل مسواعت زخفل زلو جغنا سراويتنا اب استفلالي وتادراو ناقطات كون ناي استفلالي ناي مسارح ناي جروبن منقسقاسات طنقاقا نخغبرن بزي سعيبو دما تي خفصم زخل ناي بلصقنا ناي درون متقعتي كفشلو خلو زكالو طنقاقنا خغبرنينا بزقات ام ملختنا خنا محلالف ندلي زي حبريتا زي ناب كله نخبصح دما شير ناغبركم ناب كل محبرسبنا باطحو خلوكم يدل خبرات تخاتلتيكم ون حدش تخاتلت تاليوكم سبسكرايب ناغبركم اتزفتر زلو حد معبالاتات دما ببغزيو وساعته حليو ني سراويتنا مستير بزيو تملكعو اتي ناي صلاته سلالفا ببي عينت انت عينت صلا يمطلو نزبل دما بأوانون ابغزيو نسمع دما سبسكرايب ناغبركم بيتسبكم نخبلكم يدلي حزنا افتنا مجمرا حبريتنا خالفكم كلخو اب مروا تباهيل زفلت طابيا ناي كباب ناي زوا دو تግራይ ناي علامات خبابي مالتيو اب لعلي ناي ارمي 26 سراويت جاغانو حيلتات مكلخال تግራይ ناي درون متقعتي تفصيم له خبرات تخاتلتي ازي حبريتا زي بزترغاغص كافت خبابي سمعنايو حبريتا يخوين زلو برغص اتي ناي دمص ريكاردون لنايو نسو يصنح حيلنا سلازي حسبنايو كن حزون تي زرخبناي حبريتا اتقلل بيلنا ناي سراويتنا مستير بزي بقد ملكو تناي صلات منقسقاس كن حزون خميكم زولون مفلات نحزبنا زاكل يو حبريتا زينا باخم زبلو زلهو سلازي دما تا افت مرواز بحال كبابي ناي درون متقعتي استات ساعات كلتا رفاديو تفصيم زلو حزون اب استفلالي خبابتات ناي تግራይ درون النازم بيت تركبت جنوسايداو سرعه بلصقنا حزون اب تግራይ كايدو زحسبو زلو عبيتي متأنا سفحتي زبهالو متقعتات دما حزون جمير ولو توقع نسو تي بجنبار شررينا جمير وزغني وقع ناتو مقصلتا زخون حز دما بدو تግራይ قلع زخوانا وقع ورار اب لعلي سراويتنا اب لعلي تنصو حزبن اب لعلي ناي حزب نبرت زخوانا أو سفالة ليو ناي نبرتاتن يو تارجت غيرو لو ما انت دبداب فصيمو زلو خبرات تخاتلتني تناي لو ما انت دبداب اب مرواز تبالت ابيا اب ارمي 26 زركبلو اب تمرت بيتن اب كالوتن تارجت غيرو خمس تدبدبه يوتي يزبطحنا حبريتا ملاخيت زلو خبرات تخاتلتي حزون اتي ان من تهزون من تمريتون قبل مسوعت تخفل زلو جيغنا سراويتنا نزي نغرزي بطبقي نخكاتولون ندحر حزخ مص زخل متقعتات دما حزون دلو كوينو نخصنحن بزقاطامزي ملختنا نا محلالفنا حزبنا دما كاب زتفالالي خبابتات كاب ناي بجروب ويون بغوجل خوين كازفصوم عينت نغرات كوطبن اتي زلو واناو منقسقاس ناي بلصقنا درونات زغورو زلو منقسقاس باغو خاتاتيلو طنقاقات كغبرن اب زتفالالي خبابتات دما تاكيبو خيد كم زيبلون ينخنا محلال ندلي وزي تراي يكون عندما خبرات تخاتلتي نايتي ناي شرارينا مقصلتات اب شرارينا استدعى سراويت بلصقنا تعمبخ سراويت حزون او زبصحو السعرت نمشفان نمكححسن دما بانفت دو جنبار زخفته وق حزون اب لعلي
ንጹሃን ደቂ ትግራይ መስዋዕት እናተኸፈለ እዩ ዝርከብ ናይዚ መቐፀልታ ከዓ ሕዚ እውን ብዝተፈላለዩ ከባቢታት ናይ ድሮን ቅኝታት ከም ዘሎን ተዘንቢ ከም ዘለን ኣብ ዝተፈላለዩ ከባቢታት መጥቃዕታት ክህሉ ከም ዝኽእልን እዩ ካብ ብዙሓት ከባቢታት ናይ ትግራይ ዝመፀና ዘሎ ፀብፃባት ዘመላኽት ዘሎ ስራሕቲ ብልፅግና ሕዚ እውን ብዝተፈላለዩ ከባቢታት ማለት እውን ብናይ ኣምሓራ ግንባር ማለት በቲ ናይ ቆቦ ግንባር ብናይ ዓፋር ግንባር ድማ በቲ ናይ ጨርጨርን ካልኦትን ከባቢታት ዘሎ ዓብይ መጥቃዕቲ ንምፍፃም ዝተፈላለዩ ድሩዓት ታንክታቱን ካልኦት መሳርሕታቱን ኣብ ዝተፈላለዩ ክፋላት ናይ ኢትዮጵያ ዝነበሩ ወታደራቱን ናብ ተኸባቢ ንሱ ኣብ ምእታዊ ዝርከብ ካብ ትማል ንጎሆ ጀሚሩ ድማ ዝተፈላለዩ በዝሒ ዘለዎን ድሩዓት ታንክታትን ዘመናዊ መሳርሕታትን ናብቲ ከባቢ ንሱ የፅግዕ ከም ዘሎ ብቪድዮ ዝተሰነየ ሓበሬታ በፂሕና ኣሎ ብዝተፈላለየ መልክዑ ኣብ ዝተፈላለዩ ከባቢታት ዘለው ናይቲ ጆኖሳይዳዊ ስርዓት ዘለው ወታደራት ድማ ሕዚ እውን ንግዳጅ ተዳለው ተባሂሎም ኣብ መጨረሻ መጠንቀቕታ በፂሖም ከም ዘለውን ኣብ ሓፂር ግዜ ድማ እቲ ናይ ድሮን መጥቃዕቲ ተኸቲሎም ኣብ ሓፂር ዝበሃል ግዜ ኣብ ልዕሊ ሰራዊት ትግራይን ኣብ ልዕሊ ትግራይን ዓበይቲ ዝበሃሉ መጥቃዕታት ብዝተፈላለየ ኣንፈታት ንምኽፋት ተዘጋጅዮም ከም ዘለውን ኢና ንዓኹም ክነፍልጠኩም ንደሊ ክቡራት ተኸታተልቲ እቲ ናይ ስራሕቲ ብልፅግና ኣቀራርባ ድማ ብኩሉ ኣንፈት ናይ ትግራይ እዩ እቲ ብሓፂሩ ዙርያ ምላሽ ብዘይካቲ ብናይ ኤርትራ ክፋል ዘሎ እቲ ናይ ቅድሚ ሕዚ 360 ዲግሪ ዝነበረ ብ2013 ሕዚ ቢያንስ ናብ 180 ዲግሪ ወይ ከዓ ናብ 270 ዲግሪ ጥራይ እዩ ዘሎ እቲ ናይ ዕፅዋን ክባን ዝነበረ ሙሉእ 360 ዲግሪ ዝነበረ ዕፅዋ ሕዚ እውን ዕሪፉ ዋላ እኳ እንተኾነ ሕዚ እውን ብምዕራብ ትግራይ ጀሚሩ ናብ ሙሉእ ምዕራብ ትግራይ ዘሎ ካብ ዝተፈላለዩ ከባቢታት ናይ ምዕራብ ጎንደር ናይ ጎንደር ከባቢታት ናይ ባህር ዳር ከባቢታት ኮታስ ናይ ወለጋን ካልኦት ከባቢታትን ዝነበሩ ናይ ኢትዮጵያ ብልፅግና ሓይልታት ናብ ምዕራብ ትግራይ ንኽኣትው ተገይሩ ኣለዎ ኣብቲ ምዕራብ ትግራይ ድማ ኣብ ዝተፈላለዩ ከባቢታት ዓበይቲ ምድላዋት እናገበሩ እዮም ዝርከቡ ንኣብነት እንኳን እንተሪእና ኣብ ከባቢታት ናብ ሕሞራን ዳንሻን ካልኦት ከባቢታትን ዝነበሩ ሓደ መካናይዝድ ሓይልታቶም ናብ ናይ ማይ ፀብሪ ግንባር ከምፅዎ ኣምፅኦሞ ኣብቲ ከባቢ ድማ ዓበይቲ ታንክታትን መዳፍዓትን ልምምዳት እናገበሩ ከም ዝቐነዩን ተኺሎም ከም ዘለውን ናብ ትግራይ ኣንፈት ድማ ተተኺሉ ከም ዘሎን እዩ ካብቲ ከባቢ ዝበፅሐና ሓበሬታ ዘመላኽት ዘሎ እዚ ሓበሬታ እዚ ብርግፅ ኣብ ናይ ቀፃሊ ምድላውና እቲ ዘሎ ምዕባለታት ሒዘልኩም ብዝርዝር ክመፅእ እንታይ ዓይነት ምንቅስቃስ ይግበረሎ ንዝብል ኣብ ናይ ቀፃሊ ምድላውና ሒዘልኩም ክመፅእ ክቡራት ተኸታተልቲ እንተኾነ ግን እቲ ዘሎ ግንባር ብኣደባይ ዘሎ ከባቢታት ሓደ ዓብይ ሰራዊት ክቕመጥ ተገይሩ ኣሎ ከምኡውን ኣብ ማይ ፀብሪ እውን ዓብይ ዝበሃል ሰራዊት ምስ መካናይዝዱ እዩ ተቐሚጡ ዘሎ እዚ ሓይሊ እዚ ድማ ሕዚ እውን ናብ ሰሜናዊ ምዕራብ ትግራይ መጥቃዕቲ ንምፍፃም ኣብ ተዳሎ ከም ዘሎ እዩ ብምቕፃል ድማ ብኣንፈት ዓፋር ግንባር ዘሎ ከዓ በቲ ናይ ወጀራትን ካልኦት ከባቢታት ናይ ቶንሳ ካልኦትን ዘለዉ ከባቢታት ድማ ዝተፈላለዩ ዓይነት ድሩዓት ታንክታት ካብ ትማሊ ንጎሆ ጀሚረን ካብ ሙሉእ ኢትዮጵያ ተቐሚጦም ዝነበሩ ካብ አዲስ አበባ ሓዊሱ ካብ ሙሉእ ክፋላት ናይ ኢትዮጵያ ናፍቲ ግንባር ንሱ ይውሕዙ ከም ዘለው በቲ ቪድዮ ዝተሰነየ መረዳእታ እዩ በፂሕና ዘሎ ክቡራት ተኸታተልቲ ብግንባር ቆቦ እውን ዝተፈላለዩ መሳርሕታት ዘለዎም ሰፊሕ ሰራዊት ኣፀጊዖም ከም ዘለውን ነቲ ኣብ ትግራይ ዘሎ ኣብ ደቡብ ትግራይ ዘሎ ኣብ ኣላማጣን ከባቢን ዘሎ ሰራዊት ድማ ጀግና ሰራዊትና ድማ ብናይ ድሮን መጥቃዕቲ ተጀሚሩ ንዕኡ ንምድርባሽን ከምኡ ድማ እግረኛ ሰራዊት ኣኽቲልካ ድማ ነቲ ብድሮን ዝተወቅዐ ሰራዊት ንዕኡ ንምጥቃዕን ዝዓለመ ተንኮል ዘለዎ ናይ ጀኖሳይድ ስርዓት ሕዚ እውን ነዚ መጥቃዕቲ እዚ ንምፍፃም ኣብ ተጠንቀቕ ከም ዘለውን እዩ ዝበፅሐና ሓበሬታ ኣመላኺቱ ዘሎ እቲ ራብዓይ ግንባር ድማ ብግንባር ሰቆጣ ኮይኑ ብግንባር ሰቆጣ ናይ ኣገው ከባቢታት ብኡ እውን ዝተፈላለያ ሓይልታት ከምቲ ናይ ካልኦት ዘሎ ግንባራት በዝሒ ዘለዎ ዋላ ኣይኹን ግን በቲ ከባቢ ንሱ ዓበይቲ ዝበሃሉ ሰራዊታት ምስ ሙሉእ ዕጥቅታቶምን ምስ ሙሉእ ከበድቲ መሳርሕታቶምን ታንክታቶምን ተፀጊዖም ከም ዘለውን እዩ እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ ናብቲ ካልኣይ ሓበሬታና ከሕልፈኩም ከለኹ ክቡራት ተኸታተልቲ ሓይልታት ፋኖ ኣብ ከባቢታት ሮቢትን ጎብየን ብዘካየድዎ ዕውት ኦፕሬሽን ከምኡ ድማ ኣብ ከባቢታት ምብራቅ ጎጃም ሉማሚ ትበሃል ከተማ ብዝወሰድዎ ዕውት ኦፕሬሽን ኣብ ልዕሊ ሓይልታት ብልፅግና ዓብይ ዝበሃል ክሳራ ብምውራድ 3 ታንክታት ብልፅግና ከም ዝማረኹ ዝበፅሐና ሓበሬታ ኣመላኺቱ ኣሎ ሓይልታት ፋኖ ኣብ ዝተፈላለዩ ከባቢታት ናይ ኣምሓራ ክልል ዝወስድዎ ዘለዉ መጥቃዕታት ካብ ግዜ ናብ ግዜ እናሓየልዎ ይመፁ ከም ዘለውን ናይቲ ዘካይድዎ ዘለዉ መጥቃዕታት መቐፀልታ ድማ ሕዚ ኣብ ከባቢታት ናይ ወሎ ዝርከባ ሮቢትን ጎብየን ዝተባሃላ ክልተ ከባቢታት
ኣብ ልዕሊ መከላከያ ዓብይ ዝበሃል መጥቃዕቲ ብምውሳድ 3 ታንክታት መከላከያ ከም ዝማረኹን ከምኡ ድማ ኣብ ምብራቕ ጎጃም ድማ ሉሙሜ ትበሃል ከተማ መጥቃዕቲ ከም ዝኸፈቱን ነታ ከተማ ንሳ ድማ ከም ዝተቆፃፀርዋን እዩ ዝወፅእ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ። ሕዚ እውን ሓይልታት ፋኖ ኣብ ዝተፈላለዩ ግንባራት ዓበይቲ ዓወታት እናሓፈሱ ከም ዝርከቡን ነቲ ዓምባኽ ሰራዊት ብልፅግና ድማ ብዝኸዶ እናዳዓኽቡ ከም ዝርከቡን ሓደ ናይ ደባይ ውግኣት ድማ ዓበይቲ ዓወታት ይሓፍሱ ከም ዘለውን ዝተፈላለዩ መሳርሕታት ድማ ናብ ኢዶም የእትዉ ከም ዘለውን እቲ ዝወፅ ዘሎ ሓበሬታት ዘመላኽት ዘሎ ኣብ ዝሓለፈ ግዜታት ኣባል ፅምዶ ምዃኖም ዝንገረሎም ዝፀንሐ ሓይልታት ፋኖ ድማ ሕዚ እውን ነቲ ናይ ፅምዶ ኣባልነቶም ንምጥንኻር ብዝተፈላለየ ከባቢታት ዓበይቲ መጥቃዕታት ንምፍፃም ኣብ ምድላው ከም ዘለውን ናይ ተዳሎ ናይ ተበገስ ክተት ዝብል ናይ ፊሽካ ድምፂ ንምስማዕ ጥራይ ኣብ ምድላው ከም ዝርከቡን እዩ ዝበፅሕና ዘሎ ሓበሬታ ዘመላኽት ዘሎ። ኣብ ቀረባ ግዜ በቲ ብመራሒኦም ዝኾነ ዘመነ ካሴ ሓደ መግለፂ ክወሃብ ከም ዝኾነ እውን ካብ ዝምልከቶም ኣካላት ዘረጋገፅናዮ ሓቂ ኮይኑ ኣሎ። ነሲዑ ድማ ሓይልታት ፋኖ ሕዚ እውን ምስቶም ሓይልታት ፅምዶ ተዋሃሂዶም ብዝተፈላለየ መልክዑን ብዝተፈላለየ ኣንፈትን ዓበይቲ ኩናታት ንምክያድን መፅቃዕቲ ንምፍፃምን ነቲ ዓምባኽ ሰራዊት ብልፅግና ዕድሚኡ ንምሕፃርን ድማ ብዝተፈላለየ መልክዑ ዓበይቲ ምድላዋት የካይዱ ከም ዘለዉ እዩ ዝበፅሐና ዘሎ ሓበሬታ ዘመላኽት ዘሎ። ናይዚ መቐፀልታ ድማ ክቡራት ተኸታተልቲ ኣብ ከባብታት ጎጃም ኣዊ ብሄረሰብ ዝበሃል ማሕበረሰብ እውን ኣብ ከባብታት ወሎን ዓበይቲ ምድላዋት የካይዱ ከም ዘለውን ብዝተፈላለየ መልክዑ ድማ ኣብ ልዕሊ መከላከያ ናይ ደባይ መጥቃዕታት ብምፍፃም ዝተፈላለዩ መሳርሕታት ይማርኹ ከም ዘለውን እቲ ዓምባኽ ሰራዊት ድማ ሕዚ እውን ከም ኣመሉ ውቃዓቱን ምሩኻትን ደብሪዩ ይሃድም ከም ዘሎን ዝተፈላለዩ መሳርሕታት ድማ በብግዚኡ ይማርኽ ከም ዘሎን እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ። ሕዚ እውን ኣብ መጨረሻ ክነመሓላልፎ መልእኽቲ ግን እንታይ እዩ ዝምልከቶም ኣካላት ብፍላይ ድማ ጀጋኑ ሓይልታት ምክልኻል ትግራይ ነቲ ናይ ድሮን ኣታክ ወይ ከዓ ነቲ ናይ ደብዳብ ድሮን ክከላኸልሉ ዝኽእሉ ሓበሬታ እኹል ዝኾነ ሓበሬታ ከናድዩን እቲ ናይ ብልፅግና ሓይልታት ዝገብርዎ ዘለዉ ምቅርራባትን እንታይ ዓይነት ሓይልታት ኣብ ምንታይ ምንቅስቃስ ይርከቡ ንዝብሉ እውን ኩሉ ዝምልከቶ ኣካል ሼር ክገብርን ናብ እቶም ዝምልከቶም ኣካላት ድማ በብእዋኑ ከምቲ ናይ ቅድሚ ሕዚ እንዝህላል ዘለዎ መሪሕነት ዘይኮነት ካብቲ ናይ ቅድሚ ሕዚ ጌጋታቱ ዝተኣረመ መሪሕነት ኣብ ዓውደ ኩናት ዓወት ከመዝግብ ዝኽእል መሪሕነት ጠንካራ ዝኾነ መሪሕነት ክህነፅ ከም ዘለዎን እዚ ኩሉ ድማ ትግራዋይ ኩሉ ክቃለሰሉ ከም ዝግባእን ትግራዋይ መሬቱን ህዝቡን ኣህጊሩ ወይ ከዓ እቲ ኣብ ፍቅዱ ኬንዳ ዝደብረ ተደብሪዩ ዝመውት ዘሎ ውፁዕ ህዝብና ድምፂ ንምዃንን እቲ ዝተረፈ ግዝኣትና ኣብ ምምላስን ዓብይ ቃልሲ ኣብ ቅድሚትና ከም ዘሎ ኣሚንና ኩላትና ክንቃልሲ ከም ዝግበአና በዚ ኣጋጣሚ እዚ ከመሓላልፈልኩም ዝደሊ ክቡራት ተኸታተልቲ እንተኣነ ግን ሎማዓንቲ ዝነበረኒ ምድላው ዛዚመ ኣለኹ። ሼር እናገበርኩም ናብ ኩሉ ማሕበረሰብና ንክበፅሕ ገበርዎ ከምኡ ድማ ሳብስክራይብ እናገበርኩም ሓደሽቲ ምድላዋትን ሓደሽቲ ሓበሬታትን ክበፅሐኩም ገበሩ ክብለኩም ይደሊ። ሰላም